ሰላም፣ እንታይ ኢና ንሰምዕ ኣለና? እዚ ትሪእዎ ዘለኹም፣ ሸውዓተ ግዜ ዝተፋትሐ ሰብ ከኣ መኪናይ ናፊቐ። ክነግረኪ ከኣኒ ማኪናይ እውን ኣዝየ ናፊቐያ ስለ ዘለኹ፣ ንምናሴ ሓወይ ትድውልሉ ኢኺ። ኩሉ ነገር ማለት እዩ። ድሕን ኣነ ኣነ ስኢልካ ደየድሊ ባህርታት ጌርካ ከኣኒ ብመንጽር ልክዕ እታ ትሕትና ትድፈር፣ ሕማቕ ነገራት፣ ዋላ ኣብ ኣእምሮኻ ደየለ ጸቕጥታት ትፈጥረልካ ገለ። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከኣ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ከምኡ እውን እዚኦም ብቻ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ኣይንስነት ከላ ተምሲለይ ዘዕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብሓድሽ መልክዕ እየ ተመሊሰ መፅአ እኒኹ። ከም ትሪእዎ ኣለኹም ስቱድዮ ቀይረ ከችለ እኒኹ። እቲ ቻናል ብጣዕሚ እዩ ዝዓቢ ኣሎ። የቐንየለይ ክብለኩም ይደሊ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። እታ ቪድዮ ድማ ላይክ ገይርኩም ጀምርዋ። ንኸዳ ቪድዮና። ልቦና፣ ዓቕሊ ዝበሃል ኣሎ። እዚ ዝግዛእ ኣይኮነን። ብትምህርቲ ይመጽእ፣ ብጻዕሪ ይመጽእ። ትምህርቲ ብርሃን የርእየካ፣ መንገዲ የርእየካ። ሕልና፣ ልቦና እንድሕር ኣለካ፣ ኣብ ልዕሊኡ ንእሽተይ ጻዕሪ ወሲድካ፣ ካብ ምሁር ይሓይሽ። ሕጂ ልቦና እዩ ዝፈትሖ ነዚ። ልቢ ምስ ኣዕበኻ፣ ነዚ ኩሉ ነገራት ነጺግካ፣ ከባቢኻ፣ ህይወት ማለት እንታይ ማለት ድዩ? ስለ ንርስዖስ ምናልባት ንደጋግሞ እውን ንኸውን እምበር፣ ህይወት ማለት ከባቢኻ ምምሳል እዩ። እንድሕር ከምዚ ኢሉ ሰብ ጥምተካ ኮይኑ፣ ፍሉይ ፍጥረት ኮይንካ ትረኣዮ እንድሕር ኮይንካ፣ ትፈልየኻ ኣለኻ ማለት እዩ። ወላ ሕብርኻ፣ ወላ ሰብ ከም ነብሱ ክቕበለካ ክእል። እዚ ኸኣ ህይወት እዩ ማለት እየ። ኩሉ ሻዕ ፍሉይ ፍጥረት ክትከውን፣ ዝያዳ ናይ ሰብ፣ ኣብኡ ዘሎ ጻዕሪ፣ ኣብኡ ዘሎ ድኻም፣ ኣብኡ ዘሎ ኸኣ ንነብስኻ ተሸግር፣ እንታይ መስለካ እዚ? ልቦና ምስኣን እዩ። ልቦናን ዓቕልን እንድሕር ኣለካ፣ ከባቢኻ መሲልካ ምንባር እቲ ዝዓበየ ህይወት እዩ ይብል ኣሎ። ወይ ጉዳ! እሞ እዚ ቦታ ደኣ ናይ መን ድዩ? ኣብዚ ደኣ ልመን ድዩ? ተኺልካ መጺኻ ልመን ድዩ? ክሳብ ትመጽእ እየ ክሰርሓሉ ሓሲበ። እሞ ሰሪሕካሉ ዶ? እወ። በል ድሕር ሕጂ ትልምነሉ ቦታ ዶ ክሕብረካ ዋላ ደይትልምነሉ ቦታ ክነግረካ? ንገረኒ ዋላ ክልቲኡ እንታይ ደኣ። እሞ ክትልምነሉ ዘይግባኣካ ቦታ ክነግረካ። ባሕቲ መስከረም ጀምር። ካብ ባሕቲ መስከረም ማእከል ከተማ ባንክ ሓዊስካ ሲነማ ኢምፔሮ ብምሉኡ ካቴድራል ሓዊስካ ክሳብ ሲቲ ፓርክ ኣንቆልቁል ንሲነማ ሮማ። ሲነማ ሮማ ሓሊፍካ ሽዳ ናቕፋ ሃውስ በዓል ኒያላ ሆቴል ሓዊስካ ማለት እዩ። እዚ ክብለካ ከለኹ 30 ኪሎ ሜትር ንየማን ንጸጋም እንዳጠቓለለ እዩ ዝኸይድ ዘሎ ማለት እዩ። ካብኡ ቲራ በሎ ካምቦ በሎ ሓዊስካ ኪድ ንኤክስፖ። ኤክስፖ ኩለን ናይት ክለባትን ቤት መስተታትን ባራትን ኤክስፖ ዘላ። ካብኡ ተወጺኻ ኣስመራ ፓላስ ብምሉኡ እቲ ሆቴል ሓዊስካ ብምሉኡ እንዳ ኮርያ። ብድሕሪ እዚ ኩሉ ቤት መግብታት ኣስመራ ደሎ፣ ኩሉ ቤት ቁርስታት ኣስመራ ደሎ፣ ባራት ሓዊስካ፣ ድኳናት፣ ቤት ስፌት፣ እንዳ ክዳውንቲ፣ ኩሉ ኣጠቓሊልካ እዚ ዕዳጋታት ብምሉኡ፣ መሳጊድ ኣብ እዋን ጅምዓትን ኣብ ዘይ ጅምዓትን፣ ኣብያተ ክርስቲያናት ኣብ እዋን ኣውደ ዓመትን ኣብ እዋን ዘይ ኣውደ ዓመትን፣ ብምሉኡ እዚ ቦታታት ዕዳጋታት ክትልምነሉ የብልካን። ኣበይ ደኣ ክልምን? ጽቡቕ። ትልምነሉ ቦታ ካብ ዓዲ ጓዕዳድ ጀምር። ካብ ዓዲ ጓዕዳድ ነስመራ ደይኮነስ ንድሕሪት ብዓዲ ራእሲ ተኺኢልካ ማጨሎት ትሕጸብ ዓሻ ጎልጎል ሓዊስካ ክትመውሊዕ ባርዳ ማይ ነፍሒ ጌርካ ብምሉኡ ካብኡ ንወኪ ድባ፣ ካብ ወኪ ድባ ንዓዲ ኣቤቶ፣ ካብ ዓዲ ኣቤቶ ኪድ ንዓዲ ንፋስ፣ ካብ ዓዲ ንፋስ ኣንቆልቂልካ ማይ ደምነት ወሪድካ ንሑጺጽ ኣንቆልቂልካ ካብኡ ርእሲ ዓዲ ደይብካ ሰጣሕ ጽርግያ ናይ እምባትካላ ኣብ ደርፊ ትፈልጦ ኢኻ። ዓላ ጋድየን ጌርካ ደቀምሓረ ለሚንካ ኣውሊዕ ጸሩ ከምቢንካ ጎዳይፍ ዓዲ ሓወሻ ኣጻፊፍካ ጎዳይፍ ገዛእ ዓዲ ጠጠው ትብል። ቅዲ ኲናት ድዩ? ቅዲ ልመና እዩ እዚ። መን? መን? መን ኢኻ? መን ኢኻ? መን? ከመይ ሓዲርኩም ዞም ደቀ? ዋይ፣ እሺ። ከመይ ኢልኩም ሓዲርኩም? ከመይ ቀኒኹም? ከመይ ሓዲርኩም ዞም ደቀ? ሓኒና። ሓኒና። ደሓን ክኸይድ። ደሓን ክኸይድ። ክፈሉ ደኣ። በዚኣ እንዳሓለፍኩ ደኣ። ባበሉ? በዚኣ እንዳሓለፍኩ እየ። ደሓን ዞም ደቀይ። ንበሩ ባቐሺ። እሞ ከመይ ኣለኹም? መስገኑ። ከምታ ናይ መጀመርታኹም፣ ከምታ ዕለት ዝመሓልኩምና ኣብ ቃል ኪዳንኩም ዶ ጸኒዕኩም ኣለኹም? ምስ ርብቃይ፣ ምስ ርብቃይ ባቡረሽ። ሃይረኢና እንዶ። ሃይረኢና እንዶ። ሃይረኢና ባቐሺ። እንታይ ዝጎደለ ኣሎ? እዝጊ ሕጎስ። ቃል ኪዳን ክቡር እዩ። ኣብ ቃል ኪዳንኩም ጽንዑ። ዝሕር ከኣ ሕጎስ። ጎረቤት ሕጎስ። ሕራይ ዞም ደቀይ። ሕራይ። ስማዕ እስከ፣ መስተ ተብዝሕ ዲኻ? መስተ ተብዝሕ ዲኻ? ዘይቀርባ? ርብቃ ትመስክር። ልኽፍ ኣይብላን ኣባ ቀሺ። እወ፣ ርኢኻ። ልኽፍ መስተ። ወይኒ ያስተፈስሆ ለልብ ወቅብኤ ያበርሆ ለገጽ እኮ ብል ጽሑፍ። እወ። ግና ኩሉ ብመጠን ብዕቅን ይኸውን ዘለዎ ዝወደይ። ሕራይ ኣባ ቀሺ። ሕራይ ወርዞም ደቂ። ሕራይ እሺ። ሆነ ምሳና ዋዕሉ። ሕራይ በሉ እስኪ። ብሩኽ መዓልቲ ኣባ ቀሺ። ደሓን ዋዕሉ። ብሩኽ መዓልቲ ዋዕሉ። ደሓን ዋዕሉ። ኣባ ቀሺ፣ ኣይትጥፍኦ ከዓ ምፁና እስኪ። ብሩኽ መዓልቲ። መን ኢኻ? መን? መን? መን ኢኻ? ባቐሸ! ባቐሸ! ደሓን ዶ? ባቐሸ! ባቐሸ! ርብቃየ፣ ናይ ማሕበር ከፊልየን ክምለስ እየ። ክፍል ኣቢልየን ናይ ማሕበር ክምለስ እየ። ባቐሸ! ሕራይ። ኪዱ ደኣ። ባቐሸ! እንታይ ደኣ ኣለይ ኣብቲ ምስ በጻሕኩስ? ዋይ ዋይታን ገልጠምጠም እንተ ሰማዕኩ ኮይኑ ተሰሚዑኒ። እዝኒ እዩ፣ እዝኒ ሎሚ እንታይ ዘይስሕብ? ሱቕ ኢልና ኸኣ ገዛ ንቕይር ኣለና። ገዛ ዲኹም ክትቅይሩ? ገዛ ክንቅይር። ኣያ እሞ፣ ትጽዕን መኪና ከይመጸስ ግዳም ከተውዕልዋ? እንታይ እሞ ርብቃ እንድያ ሱቕ ኢላ ተሃዊኻ? ወይለ፣ እሞ ብኽሽነ ኢኹም ጀሚርኩም በለኒ። እወ፣ ብኽሽነ ተሃዊኻ። ኣነ እኳ ብሳሎን ጀምር እየ ኢለያ ነይረ፣ ግን ተሃዊኻ ብኽሽነ ጀሚራ። እንታይ ሕራይ በሉ፣ ገብራ ደሓን የሳልጠኩም እዞም ደቂ። የሳልጠኩም። ሕራይ፣ ሕራይ ኣባ ቀሺ፣ ሕራይ፣ ሕራይ ብሩኽ መዓልቲ። ሰላማት ደቂ ዓበይቲ፣ ያው ሕዚ ዝመጻኹሉ ምኽንያት፣ ኣብ ኣውሮፓ ዘላ ወይ ኣሜሪካ ዘላ ወይ ኣውስትራልያ ዘላ ንዓየ ተሞሪዓ ክትወስደኒ ትኽእል ተሃልያ እዩ። ያው፣ ተሞሪዓ ትወስደኒ ተሃልያ ኣነ ምሰጥ ኢለ ሓዳረይ ክገብረላ እየ። እናም፣ ናይ ስራሕ ሞያይ፣ ናይ ጓላት ጸጉሪ ቤት እየ ዝሰርሕ፣ ናይ ጓላት ስታይሊስት እየ። ካብኡ ከዓ ዩጋንዳ እየ ዝነብር እና ንዓየ ተሞሪዓ ክትወስደኒ ትኽእል ተሃልያ ብውሽጢ ሃይ ትበለኒ። ያው ነሽነሽ ከዓ ብዙሓት ጓላት ስለ ዝፈልጥ፣ ነሽነሽ ዝበሎ ነገር ኣብ መሬት ስለ ዘይዓሉ፣ ነሽነሽ ዝመረቖም ኩሎም ቁም ነገር ስለ ዝገበሩ፣ እዚ ቪድዮ ከዓ ሼር ኮፒ ሊንክ ገይርኩም ናብ ነሽነሽ ኣብፅሑለይ። ማሰ፣ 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 ሰደበሉ፣ ሰደበሉ። ኣንታ ብሩኽ ወዲ እዝጊሄር፣ በዓል ሞያ ኢኻ ትመስል፣ በዓል ቁም ነገር። መሻጢ ቆናኒ፣ ሸያጢ ሁማን ሄር። መሪቐካ ኣለኹ፣ ይስማዓና እዝጊሄር። ኣንታ ኣቦይ እዝጊ፣ ለባም ወሳዲት ንወጻኢ ፍጠረሉ እምበር፣ እዚ ዝመስል መልክዕ ሒዙ ዶ ኡጋንዳ ይንበር? ፍጠረሉ እምበር፣ ሃቦ ዘይተሓስበ ጻዕራም እንድዩ፣ ሓወላ እኳ ዘይጽበ። መሪቐ ኣለኹ ሃቦ ፈጣሪ፣ ደላዩ ሓዳሪ፣ ደላዩ ፍቕሪ። ልብያ ካብ ፈርሐ ምስጋር ብባሕሪ፣ በዓልቲ ቪዛ ፍጠረሉ መሳገሪ። ገጃፍ ትኹን ቀጣን ጸገም የለን፣ ጥራይ ትውሰዶ ንሃገረ ጀርመን። ኣብ ክሽነ ወሓለ ትኹን በሰሮ፣ ቀያሕ ትኹን ጸላም ሓረሮ፣ ጥራይ ንካናዳ ተሳግሮ። መልክዓ ብዘየገድስ ዋላ ትምሰል ዒሉ፣ ከጸባብቓዩ ባዕሉ ሜክኣፕ ገይሩ ሞይኡ እንዳኣሉ፣ ፓስፖርት ዘለዋ ኣቦይ እዝጊ ፍጠረሉ። ኣሜን፣ ኣሜን። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ዝኾነ ሰብ ብዛዕባ ህይወት፣ ዝኾነ ሰብ ህይወት ከጥፍእ ከሎ ዝተፈላለየ ሪዝን ክህልዎ ይኽእል እዩ። እቲ ምኽንያት ከዓ ሓደ ሓደ ግዜ ንስኻ ክትበጽሖ ዘይትኽእል ቃንዛ ክህልዎ ይኽእል እዩ እቲ ሰብ። ኣባና ሓደ ሓደገኛ ኣተሓሳስባ ተፈጢሩ ኣሎ። ንሱ ድማ እንታይ መሲልኩም? ገንዘብ ስለ ዘለካ፣ ሃፍቲ ስለ ዘለካ፣ ቪላ ስለ ዘለካ፣ ኩሉ ነገር ወኒንካ ማለት ኣይኮነን። ተረዲእኩም ዶ? ኩሉ ነገርስ ወኒንካ ማለት ኣይኮነን። ሰብ ካልእ ርእሱ ዝኸኣለ ተጽዕኖ እውን ክህልዎ ይኽእል። ትራውማ ኣሎ፣ ዲፕሬሽን ኣሎ፣ መዓት ሪዝን ኣሎ ንኸምኡ ንክትከውን። ሶ ግድን ኣይኮነን ሓደ ሰብ ጥራሕ በቃ ባይ ዘ ወይ፣ መብዛሕትኡ ሰብ እኮ ምሽ ስእነት ነይሩና። ኣብ ግዜ ስእነት፣ ባይ ዘ ወይ፣ ኣብ ግዜ ስእነት ዝመውት ሰብ ካብ ዝመውት ሰብ፣ ብስእነት ካብ ዝመውት ሰብ፣ ብጽጋብ ዝመውት ሰብ ይበዝሕ ኣብዚ ዓለም። ብጽጋብ ክብለኩም ሲ፣ ኩሉ ነገር ምስ ረኸብና፣ ኩሉ ነገር ምስ ሓለፈልካ ሓደ ሓደ ግዜ ባዶነት ዝስምዓካ እዩ። ስለዚ እንታይ እየ ዝብለኩም ዘለኹ ኣነ መሲልኩም? ነገራት ምስ ማቴሪያሊዝም ብዛዕባ ቴሌፎን ኣላቶ፣ ቪላ ኣለዎ፣ እዚ ኣየር ኣላቶ፣ እሱ ድዩ እቲ ቁም ነገር? ኣይኮነን። ኣብ ህይወት ሓደ ሓደ ግዜ ትቃለሰሎም ነገራት እንተተወዲኦም እውን እኮ ህይወት ቦሪንግ እኮ ትኾኖ እኮ ትኸውን ትኽእል እያ ሓደ ሰብ። ሓደ ሰብ ሲ ህይወት ትርጉም ኣልቦ እያ ክብለካ ይኽእል። ስለዚ እንታይ ክብል ደልየ ኣብ ዝርዝር ከይኣተኹ፣ ንዝኾነ ነገር ናቱ ጠንቂ ኣለዎ። ስለዚ ብኸምዚ ዓይኒ ርኢኹም ሰብ ብኸመይ ናብኡ በጺሑ፣ ስለምንታይ ናብኡ በጺሑ ናትና መሰረታዊ ነገር ኣይኮነን። ግን፣ እቲ ግምታትኩም በብዝመስለካ መደምደምታ ምሃብ ግን መሰረቱ ጌጋ እዩ። ለኪምካታ ዋ ተኾንኩም ለኒ። ኩላትና ዶ ጀምዓ ነርና? ድሕር ደእስር ኮይኑ ንስኹም ኮፍ ኣቢልኩም ትመኽሩና። ክንደይ ግዜ ነገረካ ኣነ? ተዛሪበካ እኮ እየ። ግደፍ፣ ዘይትፈልጦ ኣይትእቶ። ዘይምልከተካ ኣይትግበር ኢለካ። ቢናም ዘይኮነ ይዛረብ። ኣበይ ኢኻ ትብለኒ? ኩሉ ግዜ ገጽ ከሊኻ እንትኸይድ። ሎቕመጽመጽ ኣይትበል። ኣንታ ሎቕመጽመጽ ኣይብልና ኣነ። ምሳይ ዓርከይ ከደይ ንሱ። ንዓይ ከደይ ይዛረብ። ኣቲ ቤት ኸ ኣበይ ሞ ቁም ነገር ተዛሪብኪ ትፈልጢ ኢኺ? ክንደይ ግዜ ሓድናኪ? ዋ። ሊብሬቶ ናቱ ምዃኑ ኢና ንፈልጥ ነርና። ከመይ ትፈልጥ? ከመይ ጌርካ ትፈልጥ? ኣቦ ሽኮ ብለና ነይሩ። ኢልካ እውን። ኣነስ ኢልኒ እንዳ። ኣነ ብሓሶት ኣይመስኩርኩ። ኣሚነዮ። ስለ ዝኣመንኩዎ ከኣ ኣነ ኣለካ እሞ የለካ ገደል ኣቲኻ ወደይ። ለኪምካ እሞ ሕጂ። ባእታት እኮ ኣይኮና ዲኹም መጺኹም? ኣይናፈቕኩምና እንዲኹም። ናፊቕናካ ኢና መጺና፣ እንታይ ትዛረብ ደሎ? ናፍቖት እኮ የድምጸና ኣሎ፣ ግን ታረቕ፣ መልስኻ ይሕርቕ ኣሎ። መሲልኒ፣ ኣሚንዮ፣ ናቱ እዩ ነይሩ፣ ከመይ ኢልና ትኸውን? ናቱ ድኾን ኣብ ከመይ ተኣሲርካ? በቃ ተጋጊና እኮ ኢልና። ኣቲኻ ኣለኻ፣ ሕጂ ግን መማህሪ ኮነካ ተማሃሮ። በቃ ንመሃር ኣለና፣ ኣምላኽና ሒዝና ተረዲእካ ኣለኻ፣ ንመሃር ኣለና። ኮን ሕጂ ምስ ተሸገርካ። ና፣ ና፣ ንዓ ጥራይ ሕጂ፣ እንታይ የድልየካ? ኣታ፣ ናይ ብልብኹም ዲኹም ኣታ ንእሱር እንታይ የድልየካ ይበሃል ኒታ ዝኾነ ናይ ሳሙና ኣሎ ናይ ላማ ናሪኹም ኣለኹም ጨጉሪ ዘገፍገፍ ናይ ቲንታ ናይ መቐምቀም ገ ኣይቅድሰንን እዩ ናቱ ንዓኻ ይደሓተካ ዘሎ። ኣንቱም ጀማዓ ደይኮና ንሓን ዓይብ ክንኮን እቲ ቤት ዓይኒ። ሳሚ እንታይ የድልየካ ንገረኒ። ኩሉ የድልየኒ ኩሉ ኩላ። ሓራይ እሞ ተኾንካ ትርብሽ ኣለኻ ሓራይ ዲኻ እንታይ እስኻ ከ እሳስ ደሓን ሓራይ እንታይ ትፈልጦ እስኻ ከ። ንዓኺ ከውን እዩ ገለ ኢልኪ። ኣደይ ማርያም፣ እወ። ወድዛ ደንቤን፣ ደንቤን፣ ደንቤን። ወድዛ ረሳሕ ጋዕጋዕ፣ ወዲ ሸርሙጣ። ተጋ ኮይነ ዘይከውን ንዓ ወዲ ሸርሙጣ፣ ንስኻ ከማን ኢኻ ወዲ ሜንታል፣ ወዲ በስባስ፣ ወዲ ጋሕባ። ወዲ ጋሕባ፣ ወዲ ጋሕባ፣ ወዲ ሽርጡጥ። ዝኾነ ዋል ክሽርጠኻ እንዳሓደራ፣ ኣንታ ወዲ ሸርሙጣ፣ ወዲ ምኽኑድ። ዝኾነ ሰብ፣ ንዝኾነ ሰብ ክትከፍል ጥራይ፣ ክፈል፣ ክፈል፣ ረሳሕ። ሸርሙጣ። ወዲ ጋዕጋዕ፣ ወዲ ረሳሕ። በዓል ስኻ ከማን ሓዳር ክትገብሩ ጸሎት ክትገብሩሎም ወዲ ሸርሙጣ። ዋ፣ ወዲ ቃላ። ብሓይሊ፣ ብሓይሊ ሰብ ግበሩኒ፣ ወዲ ሸርሙጣ። ዋ፣ ንዓይ እምበር ያው ወዲ ሸርሙጣ፣ ወዲ ደንቤ፣ ወዲ ተካል ሕብሪ። ዋ፣ ወዲ ሸርሙጣ። ተረኺበካ ክዓጽወካ እየ ወዲ ሸርሙጣ ዝበል። ኣጆኻ ዘርእና። ወዲ ቃላ። ዋ፣ ወዲ ጓሓፍ። ዋ፣ ወዲ ተካል፣ ወዲ ደንቤን፣ ወዲ ሸርሙጣ። ዋ። ንኸተማ ብጣዕሚ ስዲ ወድና። በጽባጽ፣ ኣታ ከም በጽባጽ የለን ወዲ ረሳሕ። ብኻ በቲ ጋቤና ገረ ሽዑ መዓልቲ እትየልካ ናብ ውሽጥኻ ወዲ ሸርሙጣ። ብኻ በቲ ናይ ጋቤና ገረ እትየልካ ወዲ ብጽብጽ። ወዲ ረሳሕ። ንስኻ እንታይ ትድፍዕ ፈሪሕካ ትድፍዕ። ገንዘብካ ትኸፍል ፈሪሕካ ወዲ ምኽኑድ። ትኸፍል ፈሪሕካ። ሙሽሙሽ። ሙሽሙሽ፣ ሙሽሙሽ። ትድፍዕ፣ ትኸፍል። ተደኸል ኣለካ፣ ተደኸል ኣለካ። ወዲ ረሳሕ። ንዓይ ሸላሲ፣ ንዓይ ሸላሲ ኣይኮነትን ይገርግላ ክትብላ። ኣራ ስለምንታይ ዘይረኸብካኒ ወዲ ዞሮ? ኣነ ሓሪቐ። ያ። ኣሜን፣ ኣሜን። ኣይኮነትን ከነእትዎ ኢና። ከነእትዎ ኢና ሰዋል። ወዲ ዞሮ ኣነ መርዓ ዓርኪ ነይሩ፣ ኣብ ናይ መርዓ ዓርኪ ነይሩ። ይብለካ፣ ኣታ ተረዋ ብፅፅ ይብለካ ኣሎ። ጨረካ ኣሎ። ይፀርፈካ ኣሎ። ቤብ። ማዚ። ወዲ መችሞ፣ ንሱ ወዲ ዘሩ ኣቲ እኮ ፀኒሑ ከይዱ። ይፀርፈካ ኣሎ። ኣብዚ ኮመንቲ ወዲ ዘሩ። ተራ ወደ ሸርምጣ ቆልዓ፣ ተራ እታ ረሳሕ ቆልዓ፣ እታ ወዲ ብፅብፅ። ኣብዚ ናተይ። ንራኸብና እኮ ወዲ ብፅብፅ። ዋ፣ ሸርምጣ። ድርቂ መልካ ጎረረኻ ወዲ ሸርምጣ፣ ሕኪርካ ራሕስካ ወዲ ብፅብፅ። ኣንቲ ኣመንዝራ ብለኒ ኣሎ ንዓይ ከዓ፣ ኣመንዝራ ብለኒ። ኣንስካ፣ እ? ብቐዳማይ ብሓደ ክንሓድር ከለና እንታይ ኢኻ ኢልካኒ? እባ እቲ ምሕዳር እባ እሞ ትረስዕ እየ። ሽዑ ደኣ እሞ ወስኸ ናይ ዘለኣለም ሕልሚ ኢኺ፣ ምሳኸ እየ ንነብር ደሊ፣ ገለ ባዕለይ ክሸፋፍን እየ ኩሉ ገለ ኢለኪ። ምን ኮንካ ደኣ ሕጂ ዘረባኻ ትቕይር? ኣቲ ሽዑ ደኣ ረሳሲነ ነይረ። ደሓር ከኣ ዝረሰነ ወዲ በዓራት ተተደይቡ፣ ወላ ካብ ስልጣንካ ውረድ ኢልካ ይወርድ። ስልጣን እንካ ኢልካ ወላ ኣበይ ክቕበለካ ክእል? ቀዳማይ ንፈትዎ ስልጣን ዓራት። ደሓር ከኣ ሳክት ኢኺ ንዓይ ስኺ ከተራስኒ ገለ ኢልኪ ኢኺ እምበር፣ ክትምርዓውኒ መደብ የብልክን። ቀደም ዝተደርበሽኩ ኣኽለኒ በጃኺ ኢለኪ፣ ክንደይ እኽለ ማይ ከሲርና ባዕልና ኢና ንፈልጦ። ሓሳዊ፣ ቀደም ደኣ እንታይ ኢኻ ተደርብሽካ? ምሽ ዓኬኪ ነይረ፣ ተመርዐ ተፋቲሐ ገለ እኮ ኢና። እሞ ተመርዒኻ ተፋቲሕካ? ንሓኬኪ ምሽ ነይረ፣ ተመርዐ ተፋቲሐ ገለ እኮ እየ፣ ፈቲነያ እኮ እየ እታ ጉዳይ፣ እኽለ ማይን ገለን ከሲርና። ኣንታ እሞ ተመርዒኻ ተፋቲሕካስ እንታይ እዩ? ኣንቲ እሞ በቃ ንዓይሳ ምስ ተመርዓና እቲ ሰርጊ ገለ ምስ ተጨራረሰ መጺኣ፣ ኣነሳ ንቡር ክፍትን ኢለ ቀሪበካ እምበር ምሳኻ ሕቡእ የብለይን ገለ ኣብ ውሽጢ ወርሒ ገዲፋትና ኣሪባ። ውሽ፣ ኣብ ዘይብሉ ዘረባ። ኣታ ኣነሲ የፍቅረካ እየ፣ ኣይክልየካን እየ። ነይቲ ርእስኻ ድስቲ ድዩ? ኣቲ ዋላ ጻሕሊ ይኹን። ዋ። ኣነ ዋላ ግዜ ድርበሽ ይብለኪ ኣለኹ። ኣይምርዖን ኢና በቃ። ኣነ ፎብያ ናይ መርዓ ኣለኒ ዶ ዘይብኡ ከኣ ካብ ኩሉ ዘጸለኒ እቲ እኽለ ማይ እዩ። እኽለ ማይ ፈሲሱ ብታሽ ይኸይድ ኣሎ። ጀማዓ በብልዓ ትህርብ ኣላ። ሓደ ነገር ዘይንሰማማዕ። እንታይ ንስማዕ? ብምንታይ ክንሰማዕ? ሕረ። ኣነ ምፅያ ዘሎ ሓሳብ ክነግረካ። ን6 ወርሒ ኣብ ገዛ ከይተመርዓና ብሓንሳብ ንቕመጥ። ትፍትነኒ፣ ይፍትነካ ኣነ ኸዓ። 6 ወርሒ ተመሊኣ ግን በፍንጫኻ ትምርዓወኒ። ድሕሪ ኣነ ቀዲመካ ከይደ ግን ናተይ ጸገም ይኸውን። ፖ! እውይ ቴስታታ፣ እውይ ቴስታታ። ኣታ ከመይ መፂልክ እዚ ሓሳብ? ረኺብክን ገለ ዓይነት ሓሳብ። ኣብ ዓለም ዘጉህየካን ዘሐጉሰካን ነገር እንታይ እዩ? ዘጉህየካ ማለት ከምዚ ደስ ዘይብለካ ድዩ? እዋ። ወይስ እዋ፣ ዘሕዝነካ? ማለትሲ ዘሐጉሰካን ዘሕዝነካ፣ ዘጉህየካ። ወይ እንታይ ክትኮን ከለኻ ትጉሂ? እንታይ ክትርኢ ከለኻ? እንታይ ከጋጥመካ ከሎ? እዋ፣ ደሐጉሰኒ ነገር፣ ደስ ዝብለኒ ነገር፣ ሰብ ጽዒሩ፣ ርሂጹ፣ ፍረ ጻዕሩ ኣብ ዝኾነ ቦታ ክበጽሕ ከሎ፣ ፍረ ረሃጹ ናይ ድኻሙ ፍረ ክረክብ ከሎ፣ ውጽኢት ክረክብ ከሎ፣ ከምኡ ረኺቡ ክሪኦ ከለኹ ደስ ዝብለኒ። ተሓጒሰ። ጽቡቕ። ደስ ዝብለካ ምሽ ኣሎ? ብጣዕሚ። ሰብሲ እወ፣ ብዙሕ ነገር ከይዱ፣ ደኺሙ፣ ጽዒሩ፣ ወዲቑ፣ ተሲኡስ ሓደ ፍረ ክረክብ ከሎ ደስ ዝብለካ። እወ፣ ብጣዕሚ። ሕጂ ነዚ ማለትሲ እኳ ፈጠረሉ ትብሎ ሰብ ማለት እዩ። እዚ ደሐጉሰካ ከምኡ ክትርኢ። ንዝኾነ ሰብ እዩ እዚ ፍሉጥ እዩ። እዋ። ነዚ ጽቡቕ ነገር እዚ ንፈላለየሉስ የለን። ሓደ መግለጺ ክኸውን ዝኽእል። ዘጉህየኒ እኳ ዘይኮነስ ዘሕርቐኒ ነገር ግን ዘጉህየካ ተኾይኑ ከምዚ ናብ ጓሂ ናብ ገለ ከይትኸይድ። እወ፣ ደሓን። ዘሕርቐካ ወይ ደስ ዘይብለካ ነገር። ዘሕርቐካ ተኾይኑ ግን ደስ ዘይብለኒ ነገር ብፍላይ ኣብዚ ግዜ እዚ፣ ኣብዚ ዘለናዮ ዘመን፣ ኣብዚ ዘለናዮ እዋን፣ ኣብዚ ዘለናዮ ግዜ፣ ኣብዚ ዘለናዮ ኩነታት ሰብ ብዋጋ ሰብ ክረብሕ ክፍትን ክትሪኦ ከለኻ፣ ሰብ ብዋጋ ሰብ ንቕድሚት ክኸይድ ክትሪኦ ከለኻ፣ ብዋጋ ሰብ ክትረብሕ፣ ብዋጋ ሰብ ክትዓቢ ምድላይ ማለት እዩ። ሕጂ ኣብ ብዙሕ ሰባት እዩ እዚ ሕጂ፣ ወላ ኣብዚ ናትና ጥበብ ጥራሕ ዘይኮነስ ኣብዚ ናትና ኣሎ እንድዩ። ኣብ ኩሉ ክትሪኦ ከለኻ ግን ብዋጋ ሰብ ክትዓቢ ምፍታን፣ ብዋጋ ሰብ ክትረብሕ ምፍታን ማራ ይሕርቐኒ። ኣብዚ ምሻለ ምሕራቕ ጥራሕ ዘይኮነ ከማንሲ የንድደኒ፣ ውሽጠይ የንድደኒ። ሰብ ብዋጋ ጻዕሩ ጥራሕ ክረብሕ ኣለዎ፣ ብዋጋ ጻዕሩ ጥራሕ ማልሶ ክረክብ ኣለዎ። ሓቅኻ እንዲኻ። ብዋጋ ሰብ ክትረብሕን ብዋጋ ሰብ ክትዓብን ምፍታን ተሕርቐኒ ነገር ንዓይ በቃ ደይጻወራ ክሪኣ ከለኹ ከዓ ደይቅበላ ብእምሮይ ተሕርቐኒ ነገር። ሓቅኻ እንዲኻ እሞ ደይ ተሰኪፍካ እምበር ዝያዳ ደይ ኣርባዕተ ዓይነት ኣወዳት እዮም ዘለዉ። እቲ ቀዳማይ ንእግረ መንገዱ ንፍቕሪ ንጓል እንዳሓተተ ዝኸይድ። በቃ ምስኡ ሻሂ ስለ ዝሰተየ ጥራይ ንፍቕሪ ክሓታ ዘለዎ ኮይኑ ዝስምዖ። በቃ ኣብ መንጎ ዕላል እንድሕር ጠፊእዎ ንፍቕሪ ይሓታ። በቃ ብዝረኸቦ ኣጋጣሚ ንጓል ዝሓትት። ከምዚ ዓይነት ኣለዉ እዞም ቀዳማይ። እቲ ካልኣይ ኣብ ጎኑ እንከላ ምስኡ ብዙሕ ግዜ እንዳተራኸበት ከላ ንፍቕሪ ዘይሓተታ፣ ካልእ ወዲ ንፍቕሪ መፂኡ ክሓታ ምስ ጀመረ፣ እሱ ሽዑ ተመሊሱ ንፍቕሪ ምሕታት ይጅምር። ከምዚኦም ከ ኣለዉ። ቁፅሪ 2። ቁፅሪ 3 ኣፍቃሪኣ ድዩ፣ መሓዛኣ ድዩ፣ ሓዋ ድዩ ዘይርድኣካ፣ ሕውስውስ ዝበለ ኮምፕሊኬትድ ዝኾነ ዓይነት ርክብ ዘለዎ ምስታ ጓል። እንታይ እዩ ሽሙ ኣይትፈልጦን ኢኻ፣ ኣብ መንጎኦም ዘሎ ርክብ። ሕውስውስ ዝበለ፣ እታ ጓል ኣይትፈልጦን እያ ሽሙ፣ እሱ እውን ኣይፈልጦን እዩ። ግን ከምኡ ዓይነት ኣወዳት ከ ኣለዉ። ራብዓይ ኣብ ነብሱ ዝሰርሕ ወዲ። እዚኦም ዓይነት ኣወዳት ከኣኒ ብዙሕ ግዜ ምስ ደቂ ኣንስትዮ ኣይትሪኦምን ኢኻ። እንተሪኢኻዮም ዝተፈላለየ ኣጋጣሚ ከዓ ርሕቀቶም ሓልዮም እዮም ዝቐርብወን። እተን ኣዋልድ ግን ብጣዕሚ ምስኦም ክኾኑ ዝደልያ። ኣብ ነብሶም ስለ ዝሰርሑ፣ ብስምዒታቶም ስለ ዝሰርሑ፣ ኣተሓሳስብኦም፣ ሜንታሊቲ፣ ፊዚካሊ፣ ኢሞሽናሊ፣ ስፒሪቹዋል ኣብ ነብሶም ስለ ዝሰርሑ ብደቂ ኣንስትዮ ብጣዕሚ ተሃረፍቲ እዮም። እሶም ግን ዝደልይዋ ጓል ይፈልጡ እዮም። እታ ዝደልይዋ ምስ ረኸቡ ፒክ ገይሮማ እዮም ዝኸዱ ናብ ህይወቶም ዘእትዋ። እዚኦም ብጣዕሚ ተሃረፍቲ እዮም ብደቂ ኣንስትዮ። ብዙሕ ግዜ ግን ምስ ደቂ ኣንስትዮ ኣይትሪኦምን ኢኻ። ከምኡ ዋላ ተደለይትን ክንሶም። ኣየኖት እዮም ብተደጋጋሚ ኣብ ከባቢኹም ዘለዉ ወይ ደቂ ኣንስትዮ ኣየኖት እዮም ዝበዝሑ ዘጋጥሙኹም ኣብ ህይወትኩም፣ ኣብ ህይወትክን? ኣብ ኮመንት ሴክሽን ጸሓፋ። ኣብ ካልኦት ከዓ ሸር ግበሩ፣ ሓሳባቶም መታን ከቐምጡ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሄለን ኣገልግሎት ተደሊኹም ኣብ ኢንስታግራም ቮይስ ዝኾነ ከዓ ብኸምዚ ኮነ ዝግለጽ ሓወይ ናተይ። ዋዕ። ሕጂ ኣበይ ትፈልጠኒ ኮፍ ጥራይ በል። ካብዚ ናተይ ንላዕሊ ዳ ከመይ እሞ ክገልጸልኪ? መን እሞ ኣሎ ዝገልጾ ካብዚ ናተይ ዳሞ? እምቢ፣ ኣይከውንን። እምቢ። ኣይከውንን እዩ። እምቢ። ከይሓሰብኩሉ፣ ከይሓሰብኩሉስ እምቢ። ትሓስብሉ ኢኺ። ዋዕ፣ ወይ ክትሓስብሉ ኢኺ። ኣበለው በዓል ግዜ ሃበኒ፣ ክሓስበሉ እየ። ምድማር፣ ምምቃል፣ ምጉዳል ኩሉ። ኣበይ ፈልጠካ? ማትማቲክስ ኣበሎ። እሞ እንታይ ደኣ እሞ? ኣነ ሃንደበት ክሓስበሉ እየ ድበሃል ቅድም። ኣነ ኸዓ ግዜ ክበኪ እየ፣ ሕሰብሉ። ኣንስ ጥዑይ ኣይኮንካን ዝሓወይ መዓረይ። እሞ ቁልቁል ብኣፋ እምቢ ትበልኒ፣ ክሓስበሉ ኸዓ በልና፣ ኣነ ኸዓ ቀስን። ሕሰብሉ ትፊፈይ፣ ብል በጃ። ኣይከውንኒ፣ ኣይከውንኒ ዝሓወይ። ኣይከውንኒ እዩ። ክትሓስብሉ ኢኺ። ዋ፣ ትሓስቢ ኢኺ። ጥዑይስ ኣይኮንካ። እሞ ክትሓስብሉ ኢኺ። ዓለም ከኣ ብምሕሳብ እያ ትኸይድ። ዋ፣ ስራሕ ክትጅምር ትሓስብ፣ መርዓ እንድሕር ቆጺርካ ትሓስብ፣ ኩሉ ነገር ተቆጺርካ ትሓስብ። ከምዚ ኣነ ድሓተኩ ዘለኹ ንዓኺ ብፍቕራዊ ጉዳይ ዓቢ ኸኣ ትሓስቢ፣ ኩሉ ክፈልጠካ፣ መጻኢና፣ እንታይ ኢኻ፣ መን ኢኻ፣ ኩሉ እባ ሕሰብሉ እባ። ሕሰብሉ በጃ፣ ትፊተይ፣ በጃ። ኣይከውንኒ ዝሓወይ መዓረይ፣ እምበር ከጥዑይ ዲኻ? እንድሕር ደኣ ክሓስበሉ ኢልክኒ፣ እዚ ፕላን ኤ እዩ። ፕላን ቢ ብዚኣ ክድረክ እየ፣ ረያ፣ እዚኣ። እዚኣ ኣላ ፒሳ ገለ ዓይነት ኣብኣ ክድረክ እየ። ደሓን፣ ደሓን ዝሓወይ፣ ንስኻ ጥዑይ ኣይኮንካን፣ ምሕረት የውርደልካ። ዋ። ንዒ ፊፊ፣ ንዒ ጽባሕ ንግሆ ከይትጠዓሲ ንዒ። ክትሓስብሉ ኢኺ በሊ። ወይለ፣ ኣነ ሰመረ ኣነ። ኣነ ሰመረ ሃብተማርያም ስምረይ ደኣ ዝገበርክዎ መዓሰ ደቁሰ ኮይነ። ገና፣ ገና፣ እዚ ትርእዮ ዘለኺ ትብጻሕኹም እዩ። ገና ብሕጂ መርዓ ኣሎ፣ ሕጸ ኣሎ፣ ጥምቋ ኣሎ፣ ሓማውቲ ኣሎ፣ ብዙሕ ኣሎ። ሓዋዊሰዮ እንደ ደሓን ተረዲእዮ ባዕሉ። ፊፊ፣ ፊፊ፣ ሟ። ዋ፣ ወላ ብብሉቱዝ። ኣቲ ግደፍ። ከይዳ። ጎቦ ዓይኒ ክትርእያ ኣለኺ እዛ ሬስቶራንት። ክልተ ኣደ ኤርትራዊት እያ ደላ። ሓንቲ ዋጋ ትኸፍል ኣብታ ሃገር። ደቃ ትህብ ዋጋ ብምኽፋል ዘይትርብርብ ኣደ። ኣብዚ ድማ ደላ ኣብ ደገ ዓለም ዘላ ኤርትራዊት ኣደ ድማ እንታይ እያ መሲልኩም? እግራ ሰለፋን ኮፍ ኣቢላ ከምዚ ግፍጭል ኣቢላ ተደለየ ንጸሊም ትህቦ፣ ተደለየ ንፈረንጂ ትህቦ፣ ተደለየ ንዝድኾነ ትህቦ። ደቃ ግን ኣብ ጎና እዩ። ዳሕራይ እንታይ ይገብሩ መሲልኩም? ኣብ ሚድያ ይወፁ እሞ እንታይ ይብሉ መሲልኩም? ዋ፣ ኣብ ጎኒ ሃገርና ኣለና፣ ኣብ ጎኒ ሃገርና እኮ ኢና። ኣብ ደገ ዓለም ዘላ ኣደ ኤርትራዊት በለፀኛ እያ እብለካ ኣለኹ። በለፀኛ፣ ነብሳ ትፈቱ፣ ሃገራ ግን ኣይትፈቱን እያ፣ ህዝባ ግን ኣይትፈቱን እያ። እ? ኣብ ኤርትራ ከይደን እኮ ካብ ደገ መፂኣ እንድሕር ተባሂሎም እንታይ ገብሩ መሲልኩም? ብጣዕሚ ጨካናት ምዃነን ክነግረኩም እየ ሕጂ። ሓንቲ ኤርትራዊት ካብዚ ኣደ እንድሕር ንኤርትራ ከይዳ ኣብ ገዛ እንድሕር ሃልያ፣ ኣብ ገዛ እንድሕር ኣትያ ክበጽሕዋ ንድመጹ መሓዙታ ይኹኑ ደቂ ሃገራ ይኹኑ ክዳን ዝጨኑ ጌርክን ከይትመጻ ገለ እዩ ዝበሃላ። ኣይገርመኩም ከመይ ብድዐታት ከም ዘለዎ ክነግረኩም ስለ ዝደለኹ እየ። ተረዲኩም ኣሎ? እዚ እኮ እዩ ዝበሃል። ዘይሰማዕኩም እምበር ትጻረፍ ከላ ኣይሰምዖን ዘለኹ ሶሻል ሚድያ እንዲ ዘለኹ ግን መን ጀማራይ እዚ ዝኽብል ኣይክንኣነ ኣይፈርድን። ሓፍተይ ስለ ዝኾነት ኣይድግፋኒ፣ እቲኦም ከዓ ጸላእተይ ስለ ዝኾኑ ኢለ ብኦም ኣይፈርድን። ተረዲኻኒ? ወዲ ሰብ እዩ፣ ህይወት ኣለኒ፣ ስድራ ኣለኒ። ተረዲኻኒ? ግን እቲ ዝሓይሽ ነገር ብናትኩም ዘለዉ ጠጠው ኣብልዎም፣ ብናትና ዘለዉ ንሕና ጠጠው ክነብሎም ኢና። እንድሕር ተዘይተጻሪፍኩም ማንም ዝጸርፈኩም የለን። ካብ ሕጂ ንንየ ዝብለካ ዘለኹ። ተረዲኻኒ? ቅድሚ ሕጂ ዝነበረ ኣነ ይፈልጦን። መን ጀሚርዎ፣ እቲ ጀሚሩ ነው፣ ንሱ ከጻሪ ኣነ ግዜ የብለይ። ተረዲኻኒ? ኩሉ ሰብ ግዜ የብሉ። ኩላና ቢዚ ኢና። ኩላና ግዜ የብልና። ብሓፈሻዊ ግን መን ቀዲሙ ጀሚርዎ ጸርፊ ትፈልጦ ተኾንካ፣ ጫታ ጫቲ ጫቲ ክልምን እየ መፅየ ኣለኹ። ክልምን እየ መፅየ። እዩ ኣቢሎምልካ እዮም። ከድካ ንዕኡ ረኣዮ ማለት እዩ። ትፈልጥ ኢኻ፣ ጽቡቅ ጌርካ ትፈልጥ ኢኻ። መን ከም ጀንበሮ፣ እንታይ ኢላ ከም ተጻረፈት፣ እንታይ ኢላ ከም ተዛረበት ጽቡቅ ጌርካ ትፈልጥ ኢኻ። ጽቡቅ ጌርካ ክትሕባእ ስለ ደለኻ ኢኻ። ክትሕባእ ኣይትሕባእን ኢኻ። ዝሕባእ ነገር የለን። ሃሎ፣ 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 ሃሎ። ታዲያ ኣሁን ጣጣ ክትሕባእ እንታይ ኢሉ ሕበአላ? ኣነ ነጊረዮ። ኣነ ነጊረዮ። ዓገብ በል በላ ኢለዮ። ተረዲእካ? እሰነ በሊ፣ ኣነ ምስ ዛረብ ኣለኹ። ጠርጠረ ተል ኣብ ገዛና መፂኺ ጥዑም ቃላት ትዛረቢ፣ ኣብዚ መፂኺ ለሓሳ። ይውና፣ ከዚ እውን፣ ከዚ እውን ኣነ ጥዑም ቃል እየ ልናገር። ጥዑም ቃል እየ ልናገር። ከዚ እውን። ኣነ ጣጣ፣ ኣብዚ ማለት እዩ፣ ለሓስሓስ ዝበሃል የለን። ኣብ ገዛና መፂኺ ጥዑም ቃል ትዛረቢ፣ ኣብዚ ገጥለካ ወደይ፣ እንታይ ይባል፣ ብንግግር ላይ ኣብ ተረጋጊ። ይብለካ ኣለኹ። ከዚ እውን ኣነ ጓል ኣሉላ ሓጊዘያ ይኹን፣ ጓል ኣሉላ ጸርፋ ባሌገ እዩ። ስዲ እያ። ስዲ ረሳሕ እያ። ኣነ ይብለካ ኣለኹ ብናይ ባዕለይ። መን ጀሚርዎ? መን ጀሚርዎ? መን ጀሚርዎ? መን ይጀምሮ? መን ጓል ኣሉላ ሃምል ተባሃለ? ኣነ ሰሚዐ እምበር የረእኽዎ እያ። ኣብቲ ኣነ ብሎክ እያ ካብ ገዛይ። ተረዲእካ? ብሎክ ኢና። ባዕልኺ ግን እንታይ ትብለልኪ? ጓል ኣሉላ ጀሚራቶ፣ ኣነ ተቖረጸ፣ ኣብ ገዛና፣ ኣብ ገዛና መፂኺ ተባሂሉ። ይብለካ ኣለኹ እኮ ተባሂሉ፣ ጓል ኣሉላ ተባሂሉ። እምበይ ኣብ ገዛኣስ የነበርኩ ጸርፊ ሃመ እዩ፣ እንታይ ተጀሚሩ፣ ምስ መን እዩ ኣይፈልጢ። ናክልቲኤን ሪከርድ እዮ፣ ብጣዕሚ ሓዚነ። ሪከርድ ንሪኤ፣ ተረፍ ዓሳ፣ ገንዘበይ ማሊ ተገላልት ሪከርድ ሪኤ፣ ብጣዕሚ ሓዚነ። በቃ ስዲ ምዃና ፈሊጠ። ረዲካ? እሞ እቲ ጀንባሪ ነገር ናይ ስድነት ገለ ገለ ኣይኮነን። ንሳ ጀንባሪ ስለ ዝኾነት፣ ተረዲእኪ? ርኢኽዮ፣ ሰሚዕኽዮ፣ ኩሉ ነገራት ወላ ኣሞራ ሰሚዕዎ ፈሊጥዎ እዩ። ያ፣ ንስኹም እንታይ ትገብሩ ኣለኩም ሕጂ? ዓገብ ክትብሉ ኣለኩም። ንሓፍትኹም ዓገብ ክትብል ኣለካ። ኦኬ፣ ችግር የብሉ። እሺ፣ ጣጢተይ። እሺ፣ በቃ እሱ ክናገር እዩ ደዊሉ። ደዊሉ ክናገር እዩ ኣሌክስ፣ ችግር የብሉ። ኣሞራ ሰማይ ዜድ፣ ጣጣ። እያሹ። እሺ፣ ሰላም ዶ? ሰላም፣ ሰላም። ሰላም ብራዘር። ሓደ ግዜ ኣብ ሓደ እንዳ ጽሉላት ሕክምና ክልተ ኣዕሩኽ ጃናታት ነይሮም። ሕጂ እዞም ክልተ ጃናታት እንታይ ይገብሩ? ናብቲ ቤት ጽሕፈት ናይቲ ሕክምና ከይዶም ንሓደ ዶክተር እንታይ ይብልዎ? "ንሕና ሒሽና ስለ ዘሎ፣ ሓዊና ስለ ዘለና፣ በጃኻ ካብዚ ሕክምና ኣውጸና" ይብልዎ። እቲ ዶክተር ትቕብል ኣቢሉ እንታይ ይብሎም? "ኦኬ፣ ክነውጻኩም እንተኾይንና ክንፍትነኩም ኣለና፣ ፈቲንና ክነውጻኩም ኢና" ይብሎም። "በቃ ፈትነና፣ ድላይካ ንሕና ሓዊና ኢና" ገለ ይብልዎ። ኦኬ ኢሉ ነቲ ሓደ ገንዘብ ሂብዎ። እንታይ ኢልዎ? "ንስኻ ዓዳጋይ ኢኻ፣ ኣብዚ ድኳን ኣቲኻ ደስ ዝብለካ ገዚእኻ ውጻእ" ኢልዎ። ነቲ ሓደ እንታይ ገይሮ? ሸቃጣይ ብውሽጢ እቲ ድኳን ገይሮ ማለት እዩ። እቲ ዓዳጋይ እንታይ ገብር? ገንዘብ ሒዙ ትኽ ኢሉ ናብታ ድኳን ኣቱ። እትው ኢሉ፣ "ድንሽ ኣሎ ድዩ?" ኢልዎ። ሕጂ እቲ ብውሽጢ ዘሎ ጃና እዩ። እቲ ብደገ ድዕድግ ዘሎ ኸኣ ጃና እዩ። ዶክተር ከኣ ኣብታ ጎኖም እዩ ዘሎ። "እወ፣ ኣሎ ድንሽ" ኢልዎስ፣ "ሊትሮ ድንሽ በል ሃበኒ" ኢልዎ። ሕጂ እቲ ብውሽጢ ነበረ ሰሓቕ ሞይቱ፣ ስሒቑ ገለ፣ "ስቕ ኢለ ድንሽ ኣሎ ኢለካ እምበር የለን" ኢሉ ሰጒግዎ። ሽዑ እቲ ዶክተር ከይዱ ነቲ ብደገ ነበረ እንታይ ኢልዎ? "ኦኬ፣ ንስኻ ኣይሓሸካን ዘሎ፣ ክጸንሕ ኢኻ ኣብዚ ሕክምና፣ ምኽንያቱ ድንሽ ሊትሮ ሃበኒ ኣይበሃልን፣ ኪሎ ሃበኒ፣ 2 ኪሎ ሃበኒ እዩ ዝበሃል። ስለዚ ኣይሓሸካን፣ ክጸንሕ ኢኻ" ኢልዎ። ናብቲ ሓደ ከይዱ እንታይ ኢልዎ? "ባ፣ ከመይ ጌርካ ደኣ ፈሊጥካያ ደኣ ሊትሮ ድንሽ ከም ደይበሃል? ከመይ ኢልካ ስሒቕካያ?" ገለ ተብሎ፣ እንታይ ኢልዎ? "መትሓዚ ጥርሙዝ ደየምጸስ ሊትሮ ድንሽ ይብለኒ?" ኢልዎ። "ክላ ክልቴኹም ጽንሑ" ኢሉ መሊስዎም እብለኩም። ሕዚ ንኣብነት ሓላፍነትካ እንታይ እዩ? ኣነ ሓላፍነት ኣለኒ። እቲ ህዝቢ ይፈልጦ ባዕሉ። ብዙሓት ሓለፍቲ ኣለናዮ ብርጌድ ንሓመዱ። እንታይ ሓላፍነትካ? ኣነ መራሒ ናይ ብርጌድ ንሓመዱ። ሓደ ካብቶም መራሕቲ ማለት እዩ። ብዙሓት መራሕቲ ኣለዉ። ደኣምኑና መንእሰያት ኣለዉ፣ ዝቕበሉና፣ ኣጸቢቖም ዝፈልጡና ማለት እዩ። ስለዚ ከምኡ እዩ ዘሎ እቲ ጉዳይ። ብወግዒ ከዓ በብግዚኡ ከዓ ክግለጽ እዩ ማለት እዩ። ብርጌድ ንሓመዱ ኣሕዋትና መራሕቲ የብልኩምን። ንዓይ መራሒት ግበሩኒ። ብርጌድ ንሓመዱ እንድሕር ንዓይ መራሒ ጌርኩምኒ፣ ቀጥ ኣቢለ ኤርትራ ከእትወኩም እየ፣ ኣነ ፎርቶ ከእትወኩም እየ። እዚኣ ፈቲኹም ክትጸልኡ። ኣነ ርክብ ኣለኒ ምስቶም ሓለፍቲ ናይ ኤርትራ ገለመለ፣ ተማም ገይረ ክእምነልኩም እኽእል እየ። በቲ እዞም ሓማሴን ኢልኩም ትፈርሕዎም፣ ነዞም ሓማሴን ክእምነልኩም እኽእል እየ። ንዓይ መራሒት ግበሩኒ ብርጌድ ንሓመዱ። ቀጥ ኣቢለ ኣነ ፎርቶ ከእትወኩም እየ። ፎርቶ ባንዴራ ኢረይ ተሰቒላቶ፣ ፎርቶ ባንዴራ ኢረይ ተሰቒላቶ፣ ፎርቶ ባንዴራ ኢረይ ተሰቒላቶ። ፎርቶ ክእትወኩም ንዓይ መራሒት ግበሩኒ። ተደኣ ደየለሲ፣ ወዲ 60 ዓመት ሓደ ሸለመጥማጥ ኣረጊት ንቕድሚት ኣስናኑ መሺጡ ዝመጽእ ሓርገጽ ማለት እዩ። ኣስናኑ ረኣይዎ ክስሕቕ ከሎ ንደገ ዝመሸጥካዮ ጨጉሪ ኣፍሮ ምሻሎ ብርቱዕ ኣፍሮ ንቕድሚት ሚዶ ጌርካ ትምሽጦ። ሚዶ ጌሩ ንቕድሚት ኣስናኑ መሺጡ ስጋ ሰብ ክበልዕ ዝመጽእ ሓደ። እንታይ ኣፍርዩ ኢና ክንበሃል ዝግባእ ሕጂ? ስእሊ ርኢና ሓቀይ ዶ? እንታይ ኣፍርዩ? ካብ ስእሊ ወጻኢ ዝተገብረ ነገር የለን። As far as I know ይዛረብ ዘለኹ። ካብ ስእሊ ወጻኢ ዝተገብረ ነገር የለን። ሕጂ እቲ ኩሉ ክንገብር ከለና፣ እንድሕር ደኣኒ ኩሉ ዓይነት ወጻእታት እንዳውጻእና ኢንቨስት ንገብር ኣለና። ዋላ ነታ ዝብሎ እዩ ነጻ ኣይኮነ። ማለት ኢንቨስት ክግበር ኣለኹ ክብል ከለኹ፣ ካብቶም ደኣ ትብሎ እዚኦም፣ ምሳሌ፣ እዞም፣ ኤንሃው፣ ካብ ስእሊ ወጻኢ ዝተገብረ የለን። ዘይንፈልጦ እንተሃልዩ ግን ኣብዚ ሕጂ ይንገሩና ክንዛረብ እዩ ናተይ ዳሽሙ ማለት እየ። ሶ ኣብ ኣዲስ ኣበባ ከ እንታይ ይግበር ኣሎ? ስጋብ ሕጂ ዝተገብረ የለን። ምክንያቱ ሓደ ኣብ ነንሕድሕድካ ዘይምትእማን ዝፈጠረ ከይዱ ኣሎ ማለት እዩ። ኣባላት ብርጌድ ንሓመዱ ግንባር ኣብ እስሪ ቤት ናይ ኢትዮጵያ ከርተት ይብሉ ኣለዉ ማለት እዩ። እዚ ሕጂ ሓደ ካብቲ ዘተሓሳስብ ነገር እዩ ማለት እዩ። ኢትዮጵያ እንድሕር መቃለሲት ባይታና ኮይና ሓደ እኳ ኣባል ናይ ግንባር ክእሰር ኣይግብኦን እዩ። ኣብ ትሕቲ ዝኾነ እዋን እንተተኣሲሩ ኣጋጣሚ ኮይኑ ከዓ ኦቨርናይት ክወፅእ እዩ ዝግብኦ። ንወርሕታት ዝእሰሩ ግን ኣለዉ። 2 ወርሒ፣ 3 ወርሒ ዝተኣስሩ ኣለዉ። እሞ ከዓ ኣባል መናእሰይ ግደፉ እንዶ ትጸግቡ ኣለኹ። ናብ ልብኹም እንዶ ተመለሱ። ግደፉ፣ ግደፉ። ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ። ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን። ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና ሓወይ ሓወይ ንበሃል። ሕደጉ እንድዒ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ እንድዒ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈታ? ኣታ ሕደጉ እንዶ ከምኡ ደና ኔርና ኣታ። እሺ ተኸታተልተይ፣ ናይ ሎማዓንቲ መደባትና እዚኤን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ፣ ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ።